ኢንተርተይመንት። ያማይ ደራፋይ ፍጹም ተኽሉ ፋጨ። እስከ ኣብዚ ናይ ኮፒራይት እስኻ ከምቲ ትሪኦ ኩሉ ወይ ከምቲ ዘጓንፎ ንኩሉ ደራሲን ተዋሳኢን፣ ብዛዕባ እቲ ኮፒራይት፣ ነቲ ኣብ ውሽጥን ደገን ዘሎ፣ ኣብ ውሽጥን ደገን ዘሎ እንታይ መልእኽቲ ከተመሓላልፍ ትደሊ በዚ ኣጋጣሚ እዚ? ጽቡቕ ሕቶ እዩ። ካብቲ ክንዛረበሉ ዝግብኣና ሕቶ ሓደ ምዃኑ እውን ኣገዳሲ ኮይነ ረኺበዮ ማለት እዩ። ብዝኾነ ግን ኮፒራይት ወይ ናይ ኮፒራይት ሕጊ ኣብ ዓድና የለን። ማለት ኣሎ፣ ክህሉ ይኽእል እዩ፣ ግን ኣይንጥቀመሉን ኢና። እቲ ህዝቢ ናህና ከ ኣፍልጦ ኣለዎ ድዩ ብዛዕባ ኮፒራይት? ክንነግሮ ንኽእል ዲና? ነጊርናዮ ከ ንፈልጥ ዲና? ኣይነገርናዮን። ሕጂ ዝኾነ ኣብዚ ዓዲ ዘሎ ስነ ጥበባዊ ካብ ዝደቐቐ ክሳዕ እቲ ዝገዘፈ ይጽዕር፣ ይሰርሕ፣ ይሃልኽ፣ ይደክም፣ ኩሉ ነገር ይገብር ኣሎ። መስዋእቲ ይኸፍል ኣሎ ማለት እዩ። ብናቱ ኣንጻር ክትሪኦ ከለኻ ድማ ኩሉ እቲ ኣብዚ ዓድና ዝስራሕ ዘሎ ስራሕ ብፍላሽ ይወጽእ ኣሎ። ኣይረብሓናሉን ብሓጺሩ። ስለዚ ኣነ ሓጻር መልእኽቲ ከመሓላልፍ ዝደሊ፣ ንሕና ክንተባባዕ፣ ንሕና ክንሰርሕ፣ ባህሊ ናይ ሃገርና ኩሉ ኣብ ዝለዓለ ጥርዙ ንክነብጽሕ እንተ ደኣ ኮይኑ፣ ህዝቢ ኣብ ውሽጥን ኣብ ደገን ዘሎ ክተሓባበረና ኣለዎ። ዘይተሓባበረና እንተ ደኣ ኮይኑ ግን፣ ስራሕና ኣብ ስግኣት ስለ ዘሎ፣ ኣብ ሰንኮፍ ስለ ዘሎ፣ ክነቋርጽ እውን ንኽእል ኢና። ስለዚ ንውሽጥን ኣብ ደገን ዘሎ ህዝቢ ኤርትራ ብዛዕባ ኮፒራይት ዘሎ ኣፍልጦ ክብ ኢሉ ንዓና ክሕግዘና፣ ክተሓባበረና፣ ወላ ሓንቲ ረብሓ እኮ የብልናን ንሕና። ኣይረብሓናን እኮ ስጋዕ ሎሚ። ሰብ ዝዘርኦ ክዓጽድ እንተ ደኣ ኮይኑ እኮኒ ዝግብኦ ክንክን ገይሩ እዩ ክዕወት ዝኽእል ማለት እዩ። እቲ ህዝቢ ናህና፣ እቲ ኣውድያንስ ናህና ማለት እዩ። ንሱ ኸዓ ንዓና ክከናኸነና ኣለዎ ይብል። ሕራይ፣ የቐንየልና። ሕራይ፣ ደራስን ዳይሬክተርን ተዋሳኣይን ግርማይ ገብረልኡል ወዲ ሙዘሎ። ኣብዚ ናይ ኮፒራይት ብፍላይ ነዞም ደረስቲ፣ መወልቲ ዘጓንፎም ዘሎ ኣብ ውሽጢ ይኹን ኣብ ደገ፣ እስኪ ብዛዕባ እዚ እንታይ ክትብለና ትኽእል? ብዛዕባ እዚ እሞ በኺኻ ከማን ኣይትጸግበሉን ኢኻ። ምኽንያቱ ሓደ ሽፍትነት እዩ በቃ። ካብ ዘሎ ካብ ዘየለ ኣኻኺብካ ሰሪሕካ፣ ዘይረሃጸሉ ዋላ ሓንቲ ማሳ ዘይሃረመሉ ክበልዓሉ ከሎ የሕመካ እዩ። እቲ በሊዕሉ ትብሎ ከማን እኮ ብዘይጠቅም፣ ዝጠቅም እንተዝኾንስ ጽቡቕ እዩ። ብዘይጠቅም ፈቐዶ እንዳ ሙዚቃ፣ ፈቐዶ ኢንተርነት ብዘይጠቅም ክሸጥ ክትርእዮ ከለኻ ትሓርቕ። ምኽንያቱ ንስኻ እውን ንጽባሕ ክትሰርሕ ኣይትተባባዕን። ኩሉ ሰብ ሕጂ ዲሞራላይዝ ኮይኑ። ምኽንያቱ ሕጂ እንታይ ክግበር ዘለዎ እስኪ? ሓደ ብመጀመርያ ዝብሎ እቶም ነዚ ስራሕ ዝሰርሑ ሰባት ሕልና እዮም ኣጥፊኦም። ቀደሙ ህዝቢ ኤርትራ በዓል ሕልና እዩ ነይሩ። ግን ገለ ገለ ሕጂ ሕልና ምሻጥ እዩ። ሕልናኦም ሸይጦምሲ ሰብ እዮም ዝበልዑ ዘለዉ። ምኽንያቱ ካብኡ ዝርከብ ብዙሕ እኳ ተዘይሃለወ፣ ግን ዝሰርሐ ጻምኡ ክረክብ ናይ ግድን እዩ። ሕጂ ከምኡ ስለ ዝኾነ ሕልና ገይሮም እንተገደፍዎ እዩ ዝሓይሽ። ምኽንያቱ ምስ ሓደ ክትካሰስ፣ ምስቲ ክትከይድ ናብቲ ናብቲ ክትብል፣ ዋላ ነቲ ሽምካ እውን ጽቡቕ ስለ ዘይከውን፣ ንኽንደይ ኢልካ ኢኻ ክትከስስከ? ሕጂ 300፣ 400 እንዳ ሙዚቃ፣ እንዳ ኢንተርነት ኣብ ቤት ፍርዲ ከተውርዶ? እዞም ሰባት እዚኦም ሕልና ጥራሕ እዮም ክገብሩ ዘለዎም። ኩሉ ሰብ፣ ዋላ እቲ ደገ ዘሎ፣ ንባዕሉ ገዚኡ ተጠቃሚ ክኸውን ኣለዎ። ካብ 10 ቅርሺ ቢራ ሰቲ 10 ዶላር ፊልም ክገዛላ እዩ ዝሓይሽ። ኖ፣ ኣለዉ ኣብ ደገ እውን ከምኡ ዝገብሩ። ናይ ዓዲ ጥራሕ ኣይኮንኩን ዝብል ዘሎ። ንኹሉ ሰብ ተገዞ ጽቡቕ ኣይገዞን ግን ኢዱ ተኣከበ እዩ ዝሓይሽ። ምኽንያቱ ይብሉኻ እዮም ገለ ገለ። ኣነ ክሳይ ቀዲሕና ካብ ክሳይ ንወስድ ገለ። ንምንታይ ቀድሓ? መን ሂቦ መሰል? ሕጂ መሰል ናይ ሰብ ምትንካፍ እዩ። ደሓር ብሓፈሽኡ ኸኣ ምትሕልላይ እቲ ወሳኒ ናይ ሕልና ሰባት ምዃን። ከምኡ ጥራይ እዩ። ሕራይ፣ ሕራይ፣ የቐንየልና ወዲ ሙዘሎ። ሕራይ ቢንያም ፍስሃጽዮን ደራስን ተዋሳኣይን ዳይሬክተርን፣ ከምኡ እውን ጋዜጠኛ ኣብ ጋዜጣ ሓዳስ ኤርትራ እውን ተኸታታሊ ልቢ ወለድ ጽሕፍ። ኣብዚ ናይ ኮፒራይት እንታይ እዩ ኣረዳድኣኻ? ንኣብነት ኣብ ደገ ኣብ ዩቲዩብ ዘይዋንነትካ፣ ዘይናትካ ኣብ ዩቲዩብ እናእተኻ፣ ከምኡ እውን ኣብዚ ዓዲ እውን ኣብ ኢንተርኔታት ፈቐድኡ እቲ ህዝቢ እውን እቲ ሕብረተሰብ ባዕሉ ብፍላሽ ካብን ናብን እዩ እሞ፣ እስኪ ኣብ ልዕሊ እቶም ደረስቲ ወይ ኣብ ልዕሊ እቶም ፕሮዲውሰራት ዘሎ ጸገምሲ እንታይ እዩ? ብምንታይ ከ ክንከላኸሎ ንኽእል? ሕጂ ኣብ ሙሉእ ዓለም ዘሎ ጸገም እንድዩ እዚ፣ እዚ ናይ ቴክኖሎጂ ዘሎ፣ ብዙሕ ኣብ ሆሊውድ ተሰርሐት ፊልም ሲ ኣብ ክልተ ሰለስተ መዓልቲ ገና ከይተዘርግሐት ከላ ብገለ መንገዲ ዝኾነ ዓዲ ትኣቱ ጸገም እዩ። እዚ ኢንተሌክቹዋል ፕሮፐርቲ ዝብልዎ ናይ ኣእምሮ ስራሕ ዝበሃል ተሰራቒ እዩ። ግን እቲ ሓደ ሓባራዊ ዝኾነ ስራሕ ናይ ሓባር ኣተሓሳስባ ክተጥሪ ክትክእል ኣለካ። ክትከላኸሎ፣ ብንእሽተይ ደረጃ ክትከላኸሎ። ንኣብነት ኣብዚ እንዳ ኢንተርነትና ንኺድ፣ ኣብ ካልእ ኺድ። ኣነ ንገዛእ ርእሰይ ኣብቲ ሞያ እንከለኹ ንሓደ ሰብ መጺኡ፣ "እዚኣ ፊልም ረኣያ" ተልንስ ካበይ ኣምጺኻያ? ወላ ኣነ ኣብቲ ሞያ እንከለኹ ክነሰይሲ ብዙሕ ናይ ምክልኻል እንታይ እውን የብለይን። ሕጂ ኣዌርነስ ናይቲ ሕብረተሰብ ኣገዳሲ እዩ። ዝኾነ ነገር ኣብ እንዳ ኢንተርነት ከድካ ስለምንታይ እዚ ትወስድ ስለምልካ ትለስ ተራ እዩ ዝወስዶ። ንኣብነት ኣነ ኣብቲ ስራሕ ዝያዳ ዘጋጠመኒ መጽሓፍቲ ካብ ዝወሲዶም ኣብ እስራኤል ይሸጥዎ፣ ኣብ ኣሜሪካ ይሸጥዎ። ስለምንታይ ካብ ዝወስድካ ገዚኤ እንደ ይብሉኻ። ገዚኤ እንደ ይብሉኻ። ሕጂ ማዕረኹም ድዩ እቲ ሕብረተሰብ ኣዌርነስ የብሉን። ነቲ ናይ ብሓቂ ናይ ኣእምሮ ስራሕ ዝሰርሕ ሰብ ከኣ ኣብዚ ጉዳይ እዚ ኣዝዩ ተሃስዩ ኣሎ። ሕጂ ክንገብሮ ዝግብኣና ነገራት ኣሎ። ሓደ ብመሰረቱ ነገር እቲ ውዕላት ናይ ኮፒራይት ኣብ ሙሉእ ዓለም ኮፒራይት፣ ናይ ኮፒራይት ሕጊ ኣሎ። ኣብ ዝኾነ ዓለም ኣብ ሽወደን ካብዚ ወሲዱ ኣብ ሽወደን እንድሕር ሰሪቑልካሲ በይንኻ ዋላ ብውልቀ ሰብ ደረጃ ኣብቲ ናይ ሽወደን ናይ ኮፒራይት ኣቲኻስ ከሲስካ ክተረኻኸበሉ ትኽእል ኢኻ። ግን እቲ መንገዲ ምስ ዘለካ ናይ ገንዘብ ሕቶ ይኹን ምስ ዘለካ ዓቕሚ ኣዝዩ ይኸብድ እዩ። ሕጂ ኣዌርነስ ናይቲ ሕብረተሰብ ክጠሪ ክኽእል ኣለዎ። እቶም ደረስቲ ንበሃል፣ እቶም ሰራሕቲ ፊልም ንበሃል፣ መጀመርያ ነቲ ስራሓትና ብኽብሪ ደረጃ ክንከላኸለሉ ንኽኣል። ብድሕሪኡ ንሕና ክንከላኸለሉ እንተኽኢልና ኢና ነቲ ካልእ ሕብረተሰብ ከኣ ኣብቲ ምዕጋት ደረጃ ክንዕወት ንኽእል ዝብል ኣረዳድኣ ኣለና ኣነ። ሕራይ የቐንየልና ቢኒ። ሕራይ ሳልሕ ስዒድ ርዝቀይ፣ ደራስን ተዋሳኣይን ዳይሬክተርን። ኣብዚ ናይ ኮፒራይት፣ ማለት ነቶም ደረስቲ ይኹን ነቶም ፕሮዲሰራት ዘጓንፎም ዘሎ፣ ኣብኡሲ እንታይ ርእይቶኻ ወይ ብኸመይ ጌርና ንከላኸሎ ነቲ ዘሎ ጸገማ፣ ነቲ ዝወርዶም ዘሎ ነቶም ደረስትን ከምኡውን እቶም መወልትን? መጀመርያ ማለትሲ ናይ ሕልና ጉዳይ እዩ እዚ። እቲ ዝዝርጋሕ ዘሎ ትካል ይኹን ወላ ውልቀ ሰብ ንስነ ጥበብ ናይ ሃገርና ብፍላይ ከኣ ፊልሚ ከማዕብል እንተ ደኣ ኮይኑሲ ግድን ባዕሉ ክገብሮ ዘሎ ምትሕብባር ካብ ነብሲ ወከፍ ናይ ውልቂ ተበጊስካ ማለት እዩ ክገብሮ ዘለዎ እዩ። ካልእ ከም ተወሳኺ እንተ ደኣ ርኢናዮ ማለትሲ እንተ ደኣ ፍርያት ሃገርና እንድሕር ክስስን ወይ ክምዕብል ንደልዮ ኮይንና፣ ሓደ ነገር፣ ንኣብነት ከም እንታይ እዩ ንሓደ እኽሊሲ ማይ እንተፍሲስካሉ ወይ ከዓ ማይ ተዘሪኡ ማይ እንተ ወቂዕዎ እዩ ክበቁል ወይ እውን ክጥጥዕ ዝኽእል። ሕጂ እንተ ደኣ ማይ ነፊግካዮ ግን እንታይ ይኸውን ኣሎ ማለት እዩ? ኣይበቁልን ማለት እዩ። ሕጂ ኸዓ ልክዕ ከምኡ ኣብ ኮፒራይት ሲ እንተ ደኣ ንሕና ዘዘፍረናዮ ነገር ሓንሳብ ተበሊዑ፣ ብኡ ገይሩ ዝጠፍእ ኮይኑ ካልኣይ እንተ ደይ ተዘሪኡ ሲ ቀጻሊ ክርከብ ኣይከኣልን እዩ እቲ ፍርያት ማለት እዩ። ሕጂ ልክዕ ከምኡ ኸኣ ሓደ ኣርቲስት ወይ ኣፍራይ ፊልሚ እቲ ዘለዎ ጭቕቕ ኢሉ ነታ ፊልሚ ሰሪሑ ምስ ኣውጽኣ፣ እንተ ደኣ እተን ዝዘርአን ወይ ከኣ እቲ ደውፈሮ እንተ ደኣ ደይመሊስዎ፣ ብድሕሪኡ ካበይ ኣምጺኡ እዩ ከብል። ምኽንያቱ ኣብቲ መጀመርያ ጭቕቕ ኢሉ እተን ዝርካብኡ ሰሪሕወን ኣሎ። ስለዚ ሲ ብትካል ንኣብነት እንዳ ሙዚቃ ኹን ኢንተርኔት ካልእ ካልእ ነገራት ብመጀመርያ ብትካል ደረጃ ንዕኦም እዚ ኣብ ፊልሚ ኣብ ዝኾነ ረኺብናዮ ኢልካ ኣምጺኦም ከቃልሕዎ እንከለዉ ንዕኦም ሓላል ኣይኮነን። እንደገና ኸኣ ብውልቀ ሰብ ከኣ ክንርእዮ እንከለና ማለትሲ ንምዕባለ ናይቲ ስነ ጥበብ ሓሲቡ፣ ከምኡ እውን ናይ ሕልና ግዳይ ምዃኑ ፈሊጡ፣ ኣብቲ ብፍላሽ ኮነ ብኻልእ ብኻልእ ነገራት ኣብ ምዝርጋሕ ባዕሉ ክቁጠብ ኣለዎ ማለት እዩ። እንተዘይኮይኑ ከምዛ ዝበልናያ እታ ሓንሳብ ጭቐቕ ኢሉ ደበላ ካልኣይ ክተስርሖ ዘይትኽእል እንተ ደኣ ኮይና ነጺፋ ክትተርፍ እያ እታ ምንጪ ማለት እዩ። ሃስያ እውን ኣለዎ ኣብቲ ዋላ ኣብቲ ባህሊ እቲ ሕብረተሰብ ወይ ኣብቲ ምዕባለ ናይቲ ስነ ጥበብሲ ሃስያ እውን ኣለዎ። እሱ እዩ እምበር እቲ ቀንዲ ሃስያ ኸኣ ካልእ ነገር የለን ማለት እዩ። ስለዚስ እቲ ኮፒራይት እቲ ህዝቢ ይኹን እቲኦም ሰብ ትካላት ፍርያት ናይ ሃገር ከይበርስ ወይ እውን ምንጩ ከይጠፍእ ኢሎም ክገብርዎ ዘለዎም ምትሕብባር እዩ። የቐንየልና፣ የቐንየልና ሳልሕ። ሕራይ ስዒድ ኣንዋር፣ ኣብዚ ናይ ኮፒራይት፣ ኣብዚ ኣብ ዩቱብ ምእታው ይኹን ኣብ ደገ ዋላ ኣብዚ ዓዲ እውን ብዛ ኣብቲ ናይ ፍላሽ ጌርካ ነቲ ዘይረሃጽካሉ ክትወስድ ወይ ነቲ ክትረብሕ ብዋጋ ናይቶም ደረስቲ መወልቲ ብዙሕ ጌጋታት ይረኣይ እሞ ኣብዚ እንታይ ኢኻ ክትብል፣ እንታይ ርእይቶ ኣለካ ወይ ብምንታይ ጌርና ኸ ክንከላኸሎ ንኽእል? እዋን እንታይ ምበልኩ ምስልካ መጀመርያ ጆሜራ ኩላ ግዜ እቲ ኮፒራይት ካባና እዩ ዝብገስ። ኣነ ዝሰራሕክዎ ስራሕ ወይ እቲ ሓደ ዝሰርሖ ስራሕ እንድሕር ደኣ ናይ መን ሽሙ ስራሕ ኣብ ሓደ ገዛውቲ ተራእያ ኢልና ሸለል እንድሕር ንብሎ ኮይና፣ ተረዲእካኒ? እዚ ንበዓሉ ንፈነወስ ባዕልና ኢና ናጽነት ንህቦ ዘለና። ተረዲእካኒ? ቅድም ኣብቲ መጀመርያ ከምኡ ክተኣታቶ ከሎ እንታይ የርኢ ነይረ መሲልካ? እንዳ ኢንተርነት እንድሕር ኣቲኻ ተዋሳኢ ወይ ቤት ሙዚቃ እንድሕር ኣቲኻ ተዋሳኢሲ ፊልም ትግርኛ ኢልካ እንተሓቲትካስ ይፈርሑ። ሕጂ ዋላ ተዋሳኢ ከለኻ ምዃንካ ኣብቲ ስራሕ ከም ትነጥፍ ከም ዘለኻ ምዃንካ እንዳፈለጡ ኖርማል ኮይኖም እዮም ዝብሉኻ። ኣነ ሕጂ ናይ ጆን ሜራ ስራሕሲ ተዘርጊሓ ኢለ ዝሰቕሎ። ንምንታይ ነቲ ዝረኣኹዋ ገዛ ዋላ ውልቀ ሰብ ደይሕዞ ደየሕትቶ። ንባዕሉ እዚ ትብሎ ዘለኻ ናይ ብደገ ብናይ ዩቲዩብ ድዩ ገለ ብኡ ኣለዉ ኤርትራውያን። ከምዚ ሰራሕቲ ፊልም ኮይኖም ካብዚ ዓዲ ዝኸዱ ገለ ኣለዉ። ንሳቶም ንባዕሉ ሓገዛት ገይሮም ኣባና እዩ። ብኣና እንድሕር ጀሚሩ ንሕና እንድሕር ክንቆጻጸሮ ክኢልና ኢና። እቲ ኦዲየንስ ከኣ ክፈርሕ ዝኽእል ወይ እቲ ተዓዛባይ ናብ ከምኡታት ኣብ ዘይረሃጹ ዝበልዕ ዘሎ ሰብ ማሲ ከቢድ እዩ ነው። ወላ ክትገልጾ ወላ ኣብ ከምኡ ተታሒዙ ሰብ ክትሪኦ ከለኻስ ንባዕሉ እውን ሕፍረት እዩ። ሕራይ ሞቲ እቶም ንኣብነት ኣብ ሓንቲ እንዳ ኢንተርኔት ኣቲኻ ክትዛረቦም እንተኾይንካስ እቲ ኣፍልጦኦም ከ ከምዚ ብዝኾነ ኣጋጣሚ ዝረኸብዋ እሞ ዘይምልከተካ እውን ገይሮም ወስድዎ እዮም። እቲ ኣፍልጦ ከሳቶም ብኸመይ ክነዕብዮ ንኽእል? እቶም ጌጋ ምዃኑ። ጌጋ ምዃኑ ሓደ ከምዚ ኣብ ወላ ኣብ ማስ ሚድያ ሚኒስትሪ ዜና ሓደ ንባዕሉ ክቃላሕ ክኽእል ኣለዎ ከም መደብ ተታሒዙ ኣነ ዝብሎ ማለት እዩ። ድሕሪ ሚኒስትሪ ዜና ኣቃሊሕዎ ሲ ቲቪ ኤረ ዘይከታተል ሰብ የለን። እዚ ንባዕሉ ሓደ መንገዲ እዩ። እዚ ፍሊጥካዮ እንድሕር ጽኒሕካ እቲ ኦዲየንስ ተረዲእካኒ ኣብ እንዳ ኢንተርነት ኣቲኻ ከም ዓዲ ክትሪኦ ከለኻ እንድሕር ኣትሒዝካዮ ነቲ እንዳ ኢንተርነት ተረዲእካኒ ታእሽሙ ክኸውን። ሕጂ ከምዚ እንታይ መጺኡ ደሓን ከላ ደይ 30 ሽሕ 20 ሽሕ እዮም ክቐጽዑና ዝብል ኣዘራርባ ከዓ መጺኡ ኣሎ ሕጂ። እዚ ንባዕሉ እውን ብዋጋ ገደብ ጌርካሉ ኣለኻ ማለት እዩ። ክንደይ ኣእትዩ ክንደይ ድቕጻዕ ዘሎ ክብሪ ናይቲ ስነ ጥበባዊ ኸ ግደፎ እሞ እቲ ገንዘብ ድወፀ ድኻም ኣለዎ። ፊልም ክንሰርሕ ከለና ሲ ማንም ዝፈልጦ እዩ ከመይ ዓይነት ድኻም ንደክም፣ እንታይ ዓይነት ግዜ ይባኸን፣ እንታይ ዓይነት ረሃፅ ተፍስሰሉስ እስኻ ኢኻ ትፈልጦ ኣብቲ ሞያ ዘለኻ። ወላ ሓንቲ እቲ ኤርትራዊ ኣብ ኤርትራ ዘሎ ስነ ጥበባዊ ከዓ ሲ ዝረብሐ የለን። ንኽብሪ እቲ ሞያ ወይ ከምዚ ዕግበት ናይቲ ሞይኡ ኢሉ እዩ ዝሰርሕ። ዕግበቱ ግን ብሕጋዊ መንገዲ ክብሩ ናይቲ ስራሕ ተሓሊሉ ኣብ ሲኔማ ክሪኦ ከሎ ብሕጊ ተዘርጊሑ ክሪኦ ከሎ ጥራይ እዩ ዕጋበቱ። እዚ እቲ ዕጋበቱ ይበሃል ማለት እዩ። ዘረባ ተዚአን ውሕስ ከማ ኮይና ትስምዓኒ። ሕራይ ሕራይ፣ የቐንየልና የቐንየልና ስዒድ። ሕራይ ተዋሳኢት ሚርያም ምስግና፣ ኣብዚ ናይ ኮፒራይት ጉዳይ ስጋብ ክንዲ ምንታይ እዩ ነቶም ደረስቲ ወይ መወልቲ እዚ ናይ ኮፒራይት እዚ ብፍላሽ ኹን ኣብ ዩትዩብ ምእታውሲ ስጋብ ክንዲ ምንታይ እዩ ነቲ ሕብረተሰብ ነቲ ወይ ነቲ ኣብቲ ምዕቃብ ባህሊ ኹን ኣብቲ ነቶም መወልቲ ዘለዎም ግደሲ ብኸመይ መንገዲ እዩ ዝጸልዎም ወይ እንታይ ጌርና ክንከላኸሎ? ናይ ኮፒራይት ነገር ብጣዕሚ እዩ ዘሕዝነካ። ማለት ምናልባት ንሳቶም ስለ ዝሽየጠሎም፣ ፊልምኻ ተሰሪሓስ ጌና ከይተዘርግሐት ከላስ ብፍላሽ ትመጸካ። ጎረቤትካ ሒዝልካ መጽእ ብፍላሽ ፊልም ክርእየ እያ ገለ ይብለካ። ሕጂ ካብ ምስኡ ኮይንካ ከመይ ጽብቕቲ ገለ፣ ንሕና ኢና መጀመርታ ክስታ ክንገብሮ ዘለና። ንሕና እቶም ኣርቲስት ባዕልና መጀመርታስ ክንከላኸሎ ኣለና። ንዕኡ ትሕዞ ቅድም። ነቶም ኦድየንስ ሒዞምልካ ዝመጹ ድዮም ዋላ ምናልባት ንሳቶም ኮፍ ኢሎም ክርእይዎ ከለዉ ዘይተራህጾ ዘይተደኽሞ ስራሕ ኮይኑ ክስምዖም ይኽእል። ስለዚስ መጀመርታ ንሕና ኢና፣ መጀመርታ ንሕና ክንሕዞም ክንክእል ኣለና። ባዕሉ እቲ ስነ ጥበባዊሲ እሱ ቅድም ክምጉት ኣለዎ። ገዲፍካ ምዝራብ ንስኻ ቅድም ክትሕዞም ክትክእል ኣለካ። ብኣና እዩ ክጅመር ዘለዎ። ከማን ብዚ ሕጂ ግዜ ከማንስ ንክትሰርሓሉ ከማን ኣይተባብዓካን እዩ። ሕራይ ሞ እቲ ኣፍልጦ ኸ፣ ኣብቲ ኣፍልጦ ንባዕሎም እቶም እንዳ ኢንተርኔት ስጋብ ክንድኡ ኣፍልጦ ጌጋ ምዃኑ ይህልዎም ዶ ትብሊ? እህልዎም እዩ ናይ ግድን። ምናልባት ኣብቲ መጀመርታ ኣይህልዎም ንኸውን። ሕጂ ግን ናይ ግድን ይፈልጥዎ እዮም፣ ደይፈልጥዎ ኣይኮኑን። ንሳቶም ብ10 ቅርሺ ብ20 ቅርሺ ክኸስቡ ኢሎም ክንደይ ስራሓት እዮም ዘባላሽዉ፣ ክንደይ ስራሕ፣ ክንደይ ዝተራህጾ ስራሕ እዮም ዘባላሽዉ ዘለዉ። ስለዚ ዋላ ማዕረ ኣብ ኤር ቲቪ ድዩ ዋላ ኣብ ዝኾነ ነገር ብመንግስታዊ ከማን እዩ፣ ብሕግስ ናይ ግድን ከሕትቶም ክኽእል ኣለዎም እዞም ሰባት እዚኦም። የቐንየለይ። የቐንየልና፣ የቐንየልና። ሕራይ ኮሜድያን ሰመረ ተስፋይ ቃሉ፣ ኣብቲ ስነ ጥበብ ናይ ኮፒራይት እቲ ንደረስትን መወልትን ዘጓንፎም፣ ንስኻ ኸኣ ከም ነዊሕ ኣብዚ ሞያ ዘለኻ መጠን፣ እንታይ እቲ ርድኢት ወይ ብኸመይ ኢና መንገዲ ክንከላኸሎም? እቲ ኣፍልጦ ብኸመይ ገይሩ ክዓቢ ይኽእል? እንታይ እዚ ኩሉ ትርእዮ ኣለኻ ኣብ ዝተፈላለዩ ፊልምታት፣ መወልቲ እንከለዉ፣ ደረስትን ዳይሬክተራትን እንከለዉ ኣብ ደገ ብዩቲዩብ ይረአ፣ ኣብዚ እውን ብፍላሻት ካብ ገዛ ናብ ገዛ እሞ እዚስ እንታይ እዩ ርእይቶኻ ወይ ብኸመይ ንከላኸሎ ትብል? እወ፣ ብዛዕባ እዚ ኮፒራይት እንተ ደኣ ኮይኑ ናይ ብሓቂ የሕዝን እዩ። ምክንያቱም ባዕልና ንባዕልና ነንሕድና ክንከላኸሎ ተደይክኢልና፣ ብፍላይ ኣብ ደገ ደሎ ኣብ ውሽጢ ደሎ ስነ ጥበባውን ባህልናን ዘይተዳህሰሰን ወይ ከዓ ዘይተተንከፈ ባህሊ ኣለና። ነዚ ሕጂ ብስነ ጥበባዊ መልክዕ ጌርካ ክትሰርሖ ኩሉ ድሉው እዩ። እንተኾነ ግን ዝደኸምካሉ፣ ዝረሃጽካሉ፣ ኣብ ደገ ደሎ ገንዘቡ ድመወለሉ፣ ኣብ ውሽጢ ደሎ ኸኣ ድኻሙን ረሃጹን ድርሰቱን ዝደኸመሉ ኮንቱ ፋሕ ይብል ኣሎ ማለት እዩ። ኣነ ግን ሕጂ ብሕጽር ዝበለታ መልሲ እንታይ ክትከውን፣ ዓለም ብቴክኖሎጂ እናማዕበለት ክትኸይድ ኣላ። ዘይተሓዝ ነገር ብሶፍትዌር፣ ብኢንተርነት፣ ብፍላሽ፣ ብመሞሪ፣ ብዝተፈላለየ መልክዕ ይኸይድ ኣሎ። ነዚ ክንዓግቶ ኣይንኽእልን ኢና፣ ቴክኖሎጂ እዩ። ንሕና ግን ከም ኤርትራውያን መጠን ብፍላይ ኣብ ውሽጢ ንርህጸሉ፣ ደረስቲ ድርህጽሉ፣ ኩሎም ተዋሳእትን ዋላ በኮታ ናይ ሓባር ስራሕ እንድዩ፣ ነዚ ኩሉ ተራሂጽዎ ብደገ ኸኣ ገንዘቦም ኣውጺኦም ኮንቱ ክተርፉ ከለዉ ንኹልኻ ትለኻኸም ኢኻ። ንሕና ሕጂ ብዙሕ ስራሕ ክንሰርሕ ንደሊ። ብዙሓት ብዙሓት ንፉዓት ስነ ጥበባውያን ባህሎምን መንነትን ናይዛ ሃገር እዚኣ ከይጠፍእ ብስነ ጥበባዊ መልክዕ ክሰርሑ ዝደልዩ ሰባት መሊኦም ኣለዉ። እንተኾነ ግን እንታይ ይዓግተካ? እንድሕር ብዘይጠቅም ፋሕ ድብል ኮይኑ፣ እንድሕር ብዘይጠቅም ደውጻኻሉ ሸሓት እንድሕር ብዘይኮን ድኸይድ ኮይኑ ኣብ ደደገ ደለዉ ክሰርሑ ይደልዩን እዮም። ኣብዚ ዘለና ከኣኒ ገንዘብና ኣውጺና ወይ ከዓ ረሃጽና ኣውጺና ብሉጽ ዝኾነ ስነ ጥበባዊ ስራሓት ከዓ ክንሰርሕ ኣይንኽእልን ኢና። ስለዚ እንታይ ሕጂ ቀንዲ ኤርትራውያን ብፍላይ ድምልከቶም ባህልና መንነትና ንክንዕቅብ እንተ ደኣ ኮይንና ኣብ ደገ ደለዉ ኦሪጂናል ክገዝኡ ኣለዎም። ኣብ ውሽጢ ዘለና ከኣኒ ኣብ ነፍሲ ወከፍና ገዛ ከኣኒ ኤርትራዊ ኤርትራዊ ድጨኑ ኦሪጂናል ዝኾነ ስነ ጥበባዊ ፍርያት ክቕረበሉ ክእል ኣለዎ። እምበር ድኹማት ኣይኮናን። ስነ ጥበብ ዝተሰኣነ ነገር የለን። ኩሉ ነገር ዘይተዳህሰሰ ነገር ገና ካብ ማይ ባሕሪ ብጭልፋ ኣይተንከፍናዮን ዘለና ስነ ጥበባዊ ፍርያትና። ስለዚ ብዝተኻእለ መጠን ኣብ ውሽጥን ኣብ ደገን ነንሕድና እናተሓላለና ናይ ብሓቂ ኣብ ነፍሲ ወከፍ ገዛ፣ ኣብ ነፍሲ ወከፍ ስድራ ኦሪጂናል ዝኾነ ካሴት፣ ኦሪጂናል ዝኾነ ፍርያት እንተ ደኣ ሒዙ፣ ኩሉ ሰብ ካብ ዝተፈላለየ መልክዕ ካብ ዝኾነ ነገር ክሰርሓሉ ይኽእል ማለት እዩ። ንሕና ተስፋ ቆሪጽና ኢና ትብል ዘለኻ እስከ። እወ። ማለት ክትገድፍዎ ትሓስቡ ኣለኹም ኣርቲስት ነዚ ክስተት? እወ፣ ሕጂ ምናልባት ኣይትረብሑን ኣለኹም። እወ፣ ሕጂ ምናልባት እንታይ ሕጂ ነቲ ስራሓት እቲ ሕጂ ኣብ ተስፋ ናይ ምቑራጽ ገጽና ንኸይድ ኣለና። ስለምንታይ? እንድሕር ብጥራይ ትሰርሕ ኮንካ፣ ዝረሃጽካሉ ገንዘብ እንድሕር ፍርያት ዘይትረኽበሉ ኮንካ፣ ኣብ ደገ ደሎ ክምውለካ እንተ ደኣ ኮይኑ ከኣኒ፣ ኣብ ደገ ኮይኑ ስርሑ ክብለካ እንተ ደኣ ኮይኑ ከኣኒ፣ ኩሉ ሰብ ከኣ ድረሃጸሉ ገንዘቡ ደውጻሉ ኣብ ደገ ደሎ ሰብ ገንዘቡ ክመልስ ክኽእል ኣለዎ። ኣብ ደገ ደሎ ገንዘብ እንድሕር መዊልካ፣ ገንዘብ እንድሕር ደየእትወሉ ኮይኑ፣ እንታይ መሲሉ ንዓኻ ስራሕ ድብለካ፣ ደይብለ ድብለካ። ኣብዚ ከኣ ብዘይ ገንዘብ ከኣ ክትሰርሕ ኣይትኽእልን ኢኻ። ንተዋሳኣይ ገንዘቡ ትኸፍሎ፣ ንኹሉ ኮታ ካብ ሀ ስጋብ ፐ ደሎ፣ ስጋብ መጀመርታ መወዳእታ ደሎሲ ክስርሓሉ እንድሕር ኮይኑ፣ ተስፋ ምቑራጽ እያ ደላ። ስለዚ ባህልና ከይጠፍእ፣ ስነ ጥበብ ፍርያትና እንዳተደቖሰ ከይከይድ፣ መንነትና ከይሃስስ፣ ባህልኻን መንነትካን ደይዓቀበት ሃገር ከኣኒ ናይ ብሓቂ መንነታ የለን ማለት እዩ። መንነትና ክንዕቅብ እንተ ደኣ ኮይና ብስነ ጥበባዊ መልክዕ ሓያል መቃለሲ መንነት እዩ። ስነ ጥበባዊ መልክዕ ክፈሪ እንተ ደኣ ኮይኑ ከኣኒ ኩሉ ሰብ ድምልኮቶ፣ ኩሉ ሰብ ኦሪጂናል ክገዝእ ክኽእል ኣለዎ። ኮፒ ዝበሃል ነገር ክሰምዕን ክስርሓሉን የብሉን። ምናልባት ናይ ምስ ቴክኖሎጂ ሓደ ፍታሕ ክርከብ ይኽእል ይኸውን። ስጋዕ እቲ ናይ ፍታሕ ናይ ቴክኖሎጂ ድዕገተሉን ሓደ ሕጋዊ መገድን ስጋብ መዕልቦ ዝበጽሓሉ፣ ንሕና ከም ኤርትራውያን መጠን ነንሕድና ክንተሓላለ ደልና ክንሰርሕ እንተ ደኣ ኮይንና፣ ተስፋ ሰኒቕና እንተ ደኣ ናይ ብሓቂ ተስፋና ሰኒቕና እንድሕር ናብ ሓያል ዝኾነ ስነ ጥበብ ፍርያት ከነፍሪ ኮይንና፣ ኩሉ ሰብ ኣጆኹም ክብለና ኣለዎ። ኣጆኹም ካብ እንታይ እዩ ከኣኒ? ኣጆኹም በቲ ሞራል፣ በቲ ኣብ ነብሲ ወከፍ ኦሪጂናል ገዛ ክኣቱ ክኽእል ኣለዎ። ኩሉ ሰብ ከኣኒ ኣጆኹም ኢሉ በብደለዎ መልክዕ ክሰርሕ ክኽእል ኣለዎ። እንተደይኮነ ግን ተስፋ እናቆረጽና፣ ስነ ጥበባዊ ፍርያትና ከኣኒ እናሃሰሰ፣ ነብሲ ወከፍ ፊልዱ ዝቕይረሉ መገዲ ኮይኑ ኣሎ። ተዋሳኣይ ናብ ካልእ ገጹ ክኸይድ እዩ፣ ደራሳይ ናብ ካልእ ገጹ ስራሕ ዝኸደሉ እዩ፣ ካሜራማን ናብ ካልእ ገጹ ክኸይድ እዩ። ኩሉ ሰብ ነቲ ስነ ጥበባዊ ፍርያትን ነቲ ስነ ጥበባዊ ፍርያት ገዲፉ ናበይ ገጹ? ኣብ ካልእ ስራሓት ገጹ ክኸይድ ኣሎ። ኣብ ክንዲ እናማዕበልካ፣ እናማዕበልካ፣ እናማዕበልካ ምኻድ፣ እናተደቆሰ፣ እናተደቆሰ ከይድ። እዚ ኸኣ ቴክኖሎጂን ነብሲ ወከፍ ሕልና ደይብሎም ሰባትን ተዘራርዮም ነዚ ስነ ጥበባዊ ፍርያትና ይደቑስዎ እዮም ዘለዉ። ናይ መወዳእታ፣ ኩሉ ሰብ ኣብ ነብሲ ወከፍ ዝረሃጸሉ ገንዘብ፣ ዝረሃጸሉ ስራሓት ደኣ ክርኢ ኣለዎ እምበር፣ ዘይተረሃጸሉ ክትርኢ ከለኻ ነብስኻ እውን ሕልናኻ እውን ኣይዓግበልካን። ስለዚ ክንሰርሕ እንተ ደኣ ኮይንና፣ ስጋብ እቲ ኮፒራይትን ስጋብ እቲ ሕግን ስጋብ ቴክኖሎጂን ኣብ መዕለቢኡ ዝበጽሕ፣ ኤርትራውያን ኩላህና ንምዕባለ ስነ ጥበብናን ንምዕባለ ስነ ጥበባውያንናን ንኹሉ ኮታ ናይ ሓፈሹ ነዛ ሃገር እዚኣ ብባህላን ብስነ ጥበባን ክኾርዕ ዝደሊ ሰብ ንተሓጋገዝ፣ ንሕና ክንሰርሕ፣ ነብሲ ወከፍ ከኣ ኦሪጂናል ኣብ ገገዝኡ ከኣ ይስራሕ። የቐንየልና ኮሜድያን ሰመረ ተስፋይ። ሕራይ ገዲም ተዋሳኣይ ሳምሶም ተኪኤ፣ ኣብዚ ናይ ኮፒራይት ጉዳይ፣ ብፍላይ ከኣ ኣብቶም መወልትን ኣብቶም ደረስትን፣ ማለት ብኸቢድ ወጻኢታትን ናይ ኣእምሮ ኩሉ ዝጸዓሩሉን ዝደኸሙሉን ኣብ ነብሲ ወከፍ ገዛ ብፍላሽን ኣብ ዩቲዩብ ከይተረፈ ይዝርጋሕ ኣሎ። እዚ ኣብቶም ስነ ጥበባውያን ክንዲ ምንታይ ሳዕቤን ኣለዎ? እዋእ፣ እቲ ዝኸበደ ደኣ እሞ ኣነ ኸኣ ብኡ ኢለ ምጀመርኩ። ሕጂ ኣብ መዋላይን ደራሳይን ኢልካ ተንኪፍካዮ ኣለኻ ምሽ? ካብ ኩሉ፣ ኮታ እቲ ኣብቲ ብሓፈሻ ኣብቲ ስነ ጥበብ ዝሳተፍሲ ኩሉ ውጹዕ ኢለ እንድየ ዝወስዶ። ሕጂ ናይ ሕልና ጉዳይ እዩ። እታ ዘረባሲ ኣብ ሕልና እንድየ ክመጽእ፣ እቲ ህዝቢ ክስታይ እዩ፣ ንቑሕ እዩ። ኣነ ንቑሕ ከም ምዃኑ እዩ ዝርድኣኒ። ሕጂ ኣብ ሲነማታት ክረኣይ እንተኾይኑ፣ እታ ናይ ሲነማ እታ 10 ቅርሺ ዳ 15 ከፊሉ፣ እዚኦምሲ ደኺሞም እዮም እሞ ረሃጾም ርከብ ኢሉ ሓደ። ብካሴት ዓይነት ኮይኑ ድማ ከምኡ ካሴት ዓዲጉሲ፣ እቲ ንእግረ መንገዱ እውን ናይ ምዕቃብ ባህሊ እውን ንኸጥሪ ይብል። ተረዲኻኒ ኣለኻ? ሕጂ ዝበሃልስ የለን። እታ ናይ ሕልና ጉዳይ ስለ ዝኾነት ንቴክኖሎጂ ኣይትሕዞን ኢኻ። እምበር ዝሰራሕናዮ እኮ ገና ከይረኣናዮ ከለና ቀዲሙና ኣብ ገዛና ይጸንሕ ወይ ድማ ሰብ ዕለካ። እታ ርእያ እታ ስራሕካ ክብለካ ከሎ ቁሩብ ሃጽ ኢልካ ጥፋእ እዩ ዝመጻካ። ቁሩብ ናይ ሕርቃን ምልክት ከርእየካ ይኽእል እየ። ተሰሚዒኒ እየ ዝዛረብ ዘለኹ። ሕጂ ኣብቶም መወልቲ ተመጺና ከኣ ኣብ ደገ ጥራይ ኮይኖምሲ ተሰድዋ ሰዲዶምሲ ሱቅ ክብሉ የብሎምን። ክመጹ ኣለዎም። ግዜ ሃልይዎምሲ መጺኦምሲ እንታይ ይግበር ኣሎ ኢሎም ተተዓዘቡ፣ ነቲ ስነ ጥበባዊ ተተላለዩ ዝበለጸ እዩ እምበር፣ በቲ ዝልእኽዎ ዘለዉ ጥራይ ልኢኾምሲ ሱቅ ክብሉሲ የብሎምን እብል ኣነ። ሕጂ ደሓን እየ፣ ብዙሕ ዘረባ ኣየብለካን እየ። ናይ ሕልና ጉዳይ እንድያ። ዘይፈልጥ ሰብ ከኣ የለን፣ ዋላ እንዳ ኢንተርነት ድዩ ዋላ ገለገለስ ናይ ፍልጦ ጸገም የለን፣ ይፈልጡ እዮም። ሕጂ ናይ ሕልና እያ ጎዲላ ዘላ። እታ ሕልና ትበሃልሲ ክትህሉ ኣለዋ። ሳምሶም ተኪኤ። ሕራይ፣ ደራስን ዳይሬክተርን ተዋሳኣይን ሱሌማን ዑመር። ኣብዚ ናይ ኮፒራይት ጉዳይ፣ ኣብዚ እስኻ እውን ብዝያዳ ኣብቲ እቲ ንህዝቢ፣ ነቶም ደረስቲ፣ ነቶም መወልቲ ዘጓንፎም ዘሎ ኣብ ዩቲዩብ ይኹን ናእተኻ ብደገ፣ ኣብዚ እውን ብፍላሽ ካብ ገዛ ናብ ገዛ፣ ኣብዚ እንታይ እዩ ርእይቶኻ? ኮፒራይት። ሕጂ ብዛዕባ ኮፒራይት ክንዛረብ እንተኾይናስ ናይ ኣእምሮ ንብረት እዩ። ናይ ኣእምሮ ንብረት ማለት ከዓ ሓደ ስነ ጥበባዊ ክትብሎ ተኾይንካስ በእምሮ እዩ ዝሰርሕ። በእዳው ብገለ ኣይኮነን። ብኣእምሮ እዩ። ኣእምሮኡ ንሓደ ሰብ ድሕሪ ወሲድካሉ ግን እንዳ እዩ። ሕጂ ኮፒራይት ሕጊ ኣለዎ። እቲ ሕጊ ደሓን ክስታይ እሞ ንግበሮ። ብዓብዩ ኣነ ዝብሎ ግን ናይ ሕልና እዩ። ምኽንያቱ ሓደ ጥቕሲ ኣሎ ወይ ኣባህላ ኣሎ። እሱ ኸዓ ንዝሰርሐስ ረሃፁ ከይነቐፀ ክፈሎ እኳ ዝበሃል። ሕጂ ንሕና ከዓ ወላ ሓንቲ ከይረባሕና ኣብቲ ስራሕ፣ ኣብቲ ላይን፣ ኣብቲ ጥበብ ክንፀንሕ ስለ ዝደለና ኢና ነብል ዘለና። ግን ዘርጊሕናዮ ወይ ከዓ ሰሪሕናዮ ገና ንሕና ከይፀገብናሉ ከይረኣናዮ እንከለና ዝዝርጋሕ ዝዝከረና ኣነስ ክልተ ስራሕ ሳሌም ዝረኣየን ብልጭታ ገጽ ዝብላ ድራማታት ክልቲኤን ኣልየየን በብግዜኡ ማለት እዩ። ሳልሰይቲ ከዓ ሓንቲ ሕጂ ክዝክራ ዘይክእል ኣርእስታ ነይራ ከም ተዋሳኢ ጥራሕ። ሕጂ እታ ከም ተዋሳኢ ተዋሳእኩላ ገና ኣብ ኣርእስቲ ከምዚ ክንገብራ ኢና ገለ እንዳበሉ ከለዉ ኣብ ኤዲቲንግ ኮላ እተን ክልተ ሳሌም ዝረኣየን ብልጭታ ገጽን ግን ኣነ ወዲኤ ኢለ ነቲ ፕሮዲሰር ምስ ሃብኩ ሰሙን ድዩ ክልተ ሰሙን ኣይጸንሐን ኣብ ገዛ ኣይጸኒሕና ሰለስተ ሰንቢደ ኣነ። ሓደ እቲ ዘሕዝነኒ ብፍላይ እታ ናይ ብልጭታ ገጽ መዋሊ ዝነበረ በቃ 250 ሽሕ እዩ ከሲሩ። ብድሕሪኡ ፊልም ናይ ምምዋል ክስታይ ኣቋሪጹ። ሓደ እዚ ምዝርጋሕን ከ ካብ መን እዩ? ካብ ኤዲተር ወይስ ካብ መን ኢልና ኩላህና ክስታይ ኮይና። ሕጂ ሲ ምስ መን ኢና ንሕና ክንበኣስ? ወይ ንመን ኢና ክንንጸልጸል? ወይ ከዓ ንመን ኢና ከነብል? ሓው ንሓው ዲና ክንበኣስ? ስለዚ እዚታት ሲ ብጣዕሚ እዩ ዝስምዓካ። ዳርጋ ነቲ ሞያ ሲ ናህና ተፈጥሮና ወይ ከዓ ምስኡ ስለ ዝተኣሳሰረ እዩ እቲ ሆቢ ናህና እምበር ዳርጋ ኣቋርጾ እዩ ዝመጸካ። ምኽንያቱ ዝደኸምካሉ እዩ። እንታይ ንደክም ሲ ብጣዕሚ እዩ ሃልኪ ዘለዎ። ብዓብዩ ግን ናይ ኣእምሮ እዩ። ኣእምሮ እንድሕር ቁሩብ ዳሜጅ ኮይኑ ከዓ ንስኹም ትፈልጥዎ ንለባም ኣምቱሉ እያ እታ ነገር። የቐንየልና። ራይ ድምፃዊ ቴድሮስ መንግስቱ ቴዲ ኬፍ ወይ ሽንግርዋ፣ ኣብቲ ናይ ኮፒራይት ጉዳይ፣ ኣብቲ ፊልም ጥራሕ ስኻ ወይ ተዓዛቢ፣ ኣድናቒ ናይ ፊልምታት እንዲኻ፣ ኣብቲ ናይ ተመሳሳሊ ኣብቲ ሙዚቃ እውን እዚ ናይ ኮፒራይት ጉዳይ ይለዓል እዩ። ኣብዚ እንታይ እዩ ርድኢትካ? እዋ፣ ሕጂ ኣነ ብዝያዳ ከምዚ ኮፒራይት ብኣርቲስት ጥራይ ዘይኮነ ብሃገር ደረጃ ክተሓዝ ዘለዎ ነገር እዩ። ናይ ኣርት ትካላት ኣለዋ፣ መጀመርያ ሰን፣ ብቐዳምነት ከምዚ ቅድመ ግንባር ኮይነን ክዋሳኣሉ ኣለወን። እምበር እቲ ዝሰርሕ ዘሎ ሰብ ካብ ሞያ ስምዒት ዝሰርሕ ኣሎ፣ ከይተሓለለ ተዋሳኣይ፣ ዳይሬክተር፣ ደራሲ ገለ ዋላ ድምፃዊ ዋላ ኣብ ደርፊ ድሕር መፂኻ እውን ከይተሓለለ ይሰርሕ ኣሎ። ግን እንድሕር ደኣ እቲ ስራሕ ከምቲ ዘፍርዮ ዘሎ ከምቲ ዘበርክቶ ዘሎ እንድሕር፣ ናቱ ግብረ መልሲ ኢንካም ክረኽበሉ ዘይክእሉስ ትርጉም ዘለዎ ነገር ኣይኮነን። ስለዚስ እንታይ ክግበር ኣለዎ እስኪ? ዋላ ኣብቲ ናይ ሙዚቃ እውን ጉዳይ። መጀመርያ ብሃገር ደረጃ ክብገሰሉ ኣለዎ እዚ ነገር እዚ ንዓይ ከም ናተይ ርእይቶ ማለት እዩ። እተን ዓበይቲ ትካላት፣ እንዳ ዜና በል ዋላ ብማሕበር ሙዚቀኛታት ገለ ኣብ ኩሉ ማለት እዩ፣ ኣብ ፊልምታት፣ ኣብ ደርፊ፣ ኣብ ዝተፈላለዩ ነገራት ዓቲበን ክሕዞ ኣለወን መጀመርታስ። ከምኡ እየ ክብል ዝኽእል ኣነ። ሕራይ የቐንየልና። ሕራይ ሄለን ሪያለ ኮሜድያን፣ ኣብ ዓበይቲ ፊልምታት እውን ትዋስኢ፣ ከምኡ እውን፣ ደራሲት፣ ዳይሬክተር፣ ሜክኣፕ እውን፣ ኣብኡ እውን ትነጥፊ ኢኺ። ኣብዚ ናይ ጉዳይ ናይ ኮፒራይት ኣብቲ ናይ ዩቲዩብ ኣብ ደገ ኣብዚ ኸዓ ብፍላሽ ካብ ናብ ኣብ ገዛ፣ ኣብዚ ንስኺ ሲ ምስቲ ንስኺ ዘጓነፈኪ ወይ ምስቲ ንስኺ ብቐረባ ትፈልጥዮ ሲ እንታይ እዩ እቲ ሳዕቤናቱ ወይ ከዓ ብምንታይ ጌርና ኸ ክንምክቶ ንኽእል? ሳዕቤኑ ደኣ እሞ እንታይ መግለጺ ተደልይዎ? ምኽንያቱስ ክንደይ ገንዘብ ኣፍሲስካ፣ ክንደይ ደኺምካ፣ ጉልበትካ ርሂጽካ ዝሰራሕካያ፣ ክንደይ መሰናኽላት ሓሊፉ፣ እስኪ ደሓን እዚኣ ሓሊፈያስ ኣብቲ ደረጃኣ ምስ በጽሐት ክዕወተላ እያ እንዳበልካ ከለኻ ብፍላሽ ሞሊቑ፣ ተራእዩ፣ እቲ ዝደለኻዮ ከይረኸብካ ክትተርፍ ከለኻ እንታይ እሞ እንድዒ ከምዚ፣ ተመኒኻዮ ዝጸናሕካ ስኢንካዮ ስብር ትብል ከመይ እያ። ምኽንያቱ እዚኣስ እታ ዓባይ ክትግተኣላ ትግብኣ ነገር እያ። እንታይ እሞ ክብል፣ እቶም ከምኡ ገይሮም እሞ ሪኦም ከኒ ጽቡቕ እንድዩ ገለ ዝብሉ ተዝኾኑ ደሓን እዩ። ከምኡ ገይሮም ብዘይ ግቡእ እንዳረኣይዎ ከከማሽሙሽዎ ከለዉ ብጣዕሚ ዝስምዓካ። ካልኣይ ከመይ ጌርካ ከም ትሰርሖ፣ ከመይ ኢልካ ኣብቲ ደረጃ ትበጽሖ እንተዝርእይዎ፣ እቲ መሰናኽል ንሓልፎ እንተዝርእይዎ ኣብ ከምዚ ደረጃ ምበጽሑ ኢለስ ኣይሓስብን እየ ኣነ። ምኽንያቱ ብኣግኡ ክግተኣሉ ክሕሰበሉ ዝግብኦ እዩ። ኩሉ ግዜ ተዘሪቡ እዩ፣ ብዘረባ ጥራይ እንዳሓለፈ። ይዝረብ እዩ እኮ፣ ከይተዘረበ ስቕ ኣይብልን፣ ግን ብዘረባ ጥራይ ሓሊፉ ኣብ ግብሪ ኣይውዕልን ኣሎ። ድጣበቐሉ ስኢኑ ኣሎ እንተበልኩ ከማን ምግናን ኣይኮነን። ናይ ሓባር ስራሕ ወይ ሕልና ብዓብይኡ እዩ። ናይ ብሓቂ ኩላህናሲ ኣብቲ ሞያ ንነጥፍ ደለናስ ነዚሲ ባዕልና ባዕልና ክንገትኦ ኣለና። ኣምጺኡ ሓደ ከምዚ እንድየ ርእየያ ክብለካ ከሎ፣ ካብ ስቕ ኢልካ ርኢኻ እዋእ ገለ ኢልካ ክትኸይድ፣ ካበይ ኣምጺኻያ፣ ብኸመይ መንገዲ ረኺብካያ ኢልካስ ባዕልኻ ክትካትዐሉ ክትክእል ኣለካ እዩ ድብል። እቲ ናይ ፍላሽ ከ ንኣብነት ኣብ ገለገለ እንዳ ኢንተርኔታት ከም ሓደ ዘይክሰሱ ወይ ሕጊ እውን ከርክበሎም ከም ዘይክእል ኣጋጣሚታት ኣለዉ ኣብቶም ኣብ ገለ እንዳ ኢንተርኔት ከም ተዓዘብኮ። ሕጂ እዚ እቲ ኣፍልጦ ከ ኣብኦም ዓብዪ ድዩ? ኣፍልጦ ኣለዎም፣ ዘይፈልጥዎ ኣይኮነን። ምኽንያቱ እዚ ስራሕ እዚ ብኸመይ ተሰሪሑ ይፈልጡ እዮም። ክልኩል ምዃኑ እውን ይፈልጡ እዮም እኮኒ። ሕጂ ኣነ ከይደ ፊልም ሃበኒ ክብል ከለኹን ሓደ ማንም ከይዱ ሃበኒ ክብል ከሎን በበይኑ እዩ። ንዓይ እዋ ደይብልና እኮ ገለ እዮም ክብሉኻ፣ ምኽንያቱ ኣብቲ ሞያ ስለ ዘለኻኒ። ማንም ሰብ መጺኡ፣ ኣብቲ ሞያ ደየለ ሰብ መጺኡ ከምዚ ፊልም ትግርኛ ተለካ ሃበኒ ኢልዎም፣ ግን ደይረሃጽሉ ደየውጽሉ እዮም ዝበልዑ ደለዉ ይህብዎም። ምኽንያቱ ከመይ ንዓይ ደይህቡኒ? ጌጋ ምዃኑ ይፈልጡ ኣለዉ። ክልኩል ምዃኑ ስለ ዝፈልጡ ንዓይ ኣይህቡንን። ነቲ ካልእ ህብዎ ኣለዉ። ብመንጽር ከኣኒ ንሕና ድፋጫና ሰቲና ዝሰራሕናዮ ስራሕ እሳቶም ይረብሕሉ ማለት እዩ ብዓቢኡ። ከም ኣብነት ከ ንሓንቲ ከምኡ ዓይነት ዝገበረት ትካል ቀጺዕካ ብሕጊ ወይ ኣብ ሓደ ሚድያ ገለ እንተተቕርቦ ክግታእ ከሎ? ድበገስ ተተረኺቡ ይከኣል እዩ። ደይከኣል ኣይኮነን። ንክንደይ ክንቀጽዕ ኢና ዝብል ሓደ ኣሎ። ሓደ ግን ከም ኣብነት ክኸውን ይኽእል እዩ። ንሓደ እንድሕር ተቐጺዕካ ጌጋ ምዃኑ ክርድኦ ይኽእል። ግን ንኩሎም ንክንደይ ኢልና ክንረክብ፣ ንክንደይ ኢልና ከነስምዕ እንዳልካ እውን ሸለልትነት ኣሎ እቲ ስራሕ። እወ፣ ንክንደይ ኢልና ክብሉ ይኽእሉ እንድዮም፣ ግን እቲ ከምኡ ዝገብር ዘሎ ትካል እንድሕር ተፈሊጡ እቲ ሰብ ክተሓባበር ኣለዎ። እቲ ህዝቢ እዩ ክተሓባበር ዘለዎ ልዕሊ ኩሉ። ምኽንያቱስ ከመይ ንሰርሓሲ ንሕና ኢና ንፈልጣ። ሰብ ግን ደይበልዓና በሊዖም እዚኦም እንድዮም ድሓፍስዎ ደለዉ እዩ ድብለካ። ግን ንስኻ እቲ ምህርትኻ ከይሓፈስካዮ ግን ብኻልእ ተሓፊሱ እዩ ድኸይድ ደሎ። እዚኣስ ክትግታእ ኣለዋ እየ ድብል ኣነ። ሕራይ የቐንየልና።